ሰላም፣ ከመይ ትኾኑ ዝኸበርኩም ተኸታተልቲ? ንሎሚ ሰሉስ 14 መጋቢት ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስ። ኣርእስተ ዜና። ፕሬዚደንት ኢሳያስን ፕሬዚደንት ሓሰን ሸኽ ማሕሙድን ኣብ ክልተኣዊ ዝምድና ዘተኮረ ዘተ ኣካይዶም። ኤርትራውያን ነበርቲ ዓባይ ብሪጣንያ፣ እስራኤልን ፈረንሳን 8 መጋቢት ብልዑል ድምቀት ጸንቢሎም። ሚኒስትሪ ፍትሒ ዝወደቦ ካልኣይ ሃገራዊ ቅነ ሕጊ ብወፈራታት ጽሬትን ደገፍ ኣገልግሎት ሕግን ተጀሚሩ። ኣሜሪካ፣ ብሪጣንያን ኣውስትራልያን ትግባረ ጸጥታዊ ውዕል ንምቅልጣፍ ዘኽእል ርክብ ኣካይደን። ኣብ ኣሜሪካ ጽልኢ ዘበገሶ ገበናት ኣብ ዝሓለፈ ዓመት ብ12 ሚእታዊት ክብ ከም ዝበለ ተገሊጹ። ሩስያ ብመስመር ጸሊም ባሕሪ ካብ ዩክሬን ስርናይ ንምልኣኽ ዝተበጽሐ ውዕል ክናዋሕ ተሰማሚዓ። ፕሬዚደንት ኢሳያስን ኣብ ኤርትራ ናይ ክልተ መዓልታት ምብጻሕ ዝፈጸመ ፕሬዚደንት ሶማል ሓሰን ሸኽ ማሕሙድን ኣብ ክልተኣዊ ዝምድናን ዞባዊ ምዕባለታትን ዘተኮረ ዘተ ኣካይዶም። ኣርሴማ ኣስመሮም ዘዳለወቶ ጸብጻብ ይስዕብ። ፕረዚደንት ኢሳያስ ኣፈወርቅን ፕረዚደንት ፈደራላዊት ሪፓብሊክ ሶማል ሓሰን ሸኽ ማሕሙድን ትማሊ 13 መጋቢት ምሸት ኣብ ክልተኣዊ ዝምድናታትን ሓባራዊ ኣገዳስነት ዘለዎ ዞባዊ ጉዳያትን ዘተኮረ ዘተ ኣካይዶም። ኣብ ኣዳራሽ ሃገር ኣብ ዘካየድዎ ርክብ ክልቲኦም መራሕቲ ብፍላይ ኣብ ውሽጣዊ ኩነታት ሶማልን ዞባዊ ጉዳያትን ኣብ ዘካየድዎ ሰፊሕ ምይይጥ ጉዳይ ሶማል ብዘይ ዝኾነ ግዳማዊ ምትእትታው ብሶማላውያን ዝፍትሓሉ መንገዲ ክናደ እቲ ዝሓሸ ምዃኑ ተረዳዲኦም። ፕረዚደንት ሓሰን ነቲ ምብጻሕን ዕላምኡን ኣመልኪቱ ንኤሪና ኣብ ዝሃቦ ሓበሬታ፣ እቲ ምብጻሕ ኣካል ናይቲ ቀጻሊ ምምኽኻር ምዃኑ ጠቒሱ፣ ምስ ፕረዚደንት ኢሳያስ ብዛዕባ ህሉው ዝምድናን ናይ መጻኢ መደባትን ክልቲኤን ኣሓት ሃገራት፣ ምዕባለታት ውሽጣዊ ጉዳያት ሶማል፣ ውጽኢታዊ ደገፍ ኤርትራ ንሶማል፣ ከምኡውን ብሓፈሻ ኣብ ኣገደስቲ ዞባዊ ጉዳያት ዕዉት ዘተ ከም ዘካየዱ ገሊጹ። Eritrea and Somalia are brotherly countries. ኤርትራን ሶማልን ኣሓት ሃገራት እየን። እዚ ናይ ሕጂ ምብጻሕ ድማ ኣካል ናይቲ ናይ ምምኽኻር ርክባት እዩ። ኣብዚ ርክብ ንክቡር ፕረዚደንት ኢሳያስ ብዛዕባ ህሉው ኩነታት ሶማልን ምዕባለታቱን መብርሂ ሂበዮ። ሶማል ብክልተ እግራ ደው ክትብል ኤርትራ ደገፍ ትገብር ከም ዘላ ዝፍለጥ እዩ። ሓባራዊ ረብሓታትና ምክፋል፣ ከምኡ እውን ንመጻኢ ናይ ክልቲኤን ሃገራትን ዞባናን ብሓፈሻ ዝጠቅም ሓሳባት ምልውዋጥን እውን ኣካል ናይዚ ዑደት እዩ። ከምዚ ዓይነት ምልውዋጥ ሓሳባት ኣዝዩ ሓጋዚ እዩ። ምስ ክቡር ፕረዚደንት ኢሳያስ ዝገበርክዎ ዘተ ድማ ኣዝዩ ዕዉት እዩ ነይሩ። እዚ ጽምዶ እዚ ክንቅጽሎ ኢና። Consultation is a very, very successful discussion I had with His Excellency the President, and we keep continuing that engagement. ብዕድመ ፕረዚደንት ኢሳያስ ኣፈወርቂ ኣብ ኤርትራ ናይ ክልተ መዓልታት ምብጻሕ ንምፍጻም ትማሊ 13 መጋቢት ኣስመራ ዝኣተወ ፕረዚደንት ሓሰን ሼኽ ማሕሙድ ሎሚ ሰዓት 9 ቅድሚ ቀትሪ ተፋንዩ። ፕረዚደንት ኢሳያስ ኣፈወርቂ ድማ ኣብ ኣህጉራዊ መዓርፎ ነፈርቲ ኣስመራ ብናይ ክብሪ ሰልፊ ኣፋንይዎ። ኣብቲ ናይ ምፍናው ስነ ስርዓት ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ተረኺቡ ነይሩ። ኤርትራውያን ነበርቲ ዓባይ ብሪጣንያን ኣየርላንድን ከምኡውን እስራኤልን ፈረንሳን ኤርትራዊት መኪታ ተድምዕ ብረሃጻ ተልምዕ ብዝብል ንንጡፍ ተሳትፎን ኣበርክቶን ኤርትራዊት ጓል ኣንስተይቲ ኣብ መኸተን ልምዓትን ዝገልጽ ቴማ 8 መጋቢት ኣህጉራዊ መዓልቲ ደቂ ኣንስትዮ ብልዑል ድምቀት ጸንቢሎም። ከካብ ቦትኡ ንዝበጽሓና ሓበሬታ ብመልክዕ ጸብጻብ ተዳልዩ ኣሎ። ሳምራዊት ሊቭዮ ከተቕርቦ እያ። ኣብ ዓባይ ብሪጣንያን ኣየርላንድን እትጽንብል ብደረጃ ንኡስ ጨናፍር ኣብ ከተማታት ለንደን፣ ማንቸስተር፣ በርሚንግሃም፣ ኖቲንግሃም፣ ሊድስ፣ ሺፈልድ፣ ኮቨንትሪ፣ ሌስተር፣ ሊቨርፑልን ዳብሊንን ብ4ን 11 መጋቢት እዩ ተኻይዱ። ኣብ ከተማ ለንደን ኣብ ዝተገብረ ኣምባሳደር ኤርትራ ኣብ ዓባይ ብሪጣንያን ኣየርላንድን ኣቶ እስቲፋኖስ ሃብተማርያም ዝተሳተፎ መደብ፣ ሓላፊ ህዝባውን ኮማውን ጉዳያት ኣቶ ተወልደ ዮሃንስ ኣብ ዘቕረቦ መደረ፣ ናይዚ ዓመት 8 መጋቢት ኣብ ፍሉይ ናይ ታሪኽ መቐይሮ ትጽንበል ምህላዋ ብምጥቃስ፣ ኣብ ዝጽበየና ዘሎ ናይ ልምዓትን ህንጸትን ሓድሽ መድረኽ፣ መሪሕ ተራ ደቂ ኣንስትዮ ብሓፈሻ፣ ናይ ዲያስፖራ ከኣ ብፍላይ ወሳኒ ምዃኑ ኣብሪሁ። ኣደ መንበር ሃማደኤ ጨንፈር ብሪጣንያ ወይዘሮ ኤልሳ ኣብርሃ ብወገና፣ መድረኽ ዝጠልቦ ንምምላእ ኩለን ንኡስ ጨናፍር ውዳቤታተን ብምሕያል ብዕቱብ ክሰርሓ ኣዘኻኺራ። ኣብቲ ኣጋጣሚ ናይ ደገፍ ቃል ዘስምዑ ሓለፍቲ ውዳቤታት ድማ፣ ተሳትፎን ተራን ኤርትራውያን ደቂ ኣንስትዮ ኣብ ዓባይ ብሪጣንያን ኣየርላንድን ኣብ ማሕበረ ኮምን ሃገራዊ መደባትን ንምዕዛዝ ካብኦም ዘድሊ ምትሕብባር ከም ዝገብሩ ኣረጋጊጾም። ኤርትራውያን ነበርቲ እስራኤል ብወገኖም ኣብ ዘካየድዎ ብባህላውን ስነ ጥበባውን መሰናድኦታት ዝተሰነየ መደብ ቃለ ሃማደኤን ኤምባስን ቀሪቡ። ፈጻሚ ጉዳያት ኤምባሲ ኤርትራ ኣብ እስራኤል ኣቶ ሰሎሞን ክንፈ ኣብ ዘስምዖ ቃል፣ ንኣድማዒ ተራን ኣበርክቶን ኤርትራውያን ደቂ ኣንስትዮ ኣብ ዝሓለፈ ናይ ቃልሲ መድረኻት ብምጥቃስ፣ ተኣትዩ ኣብ ዘሎ መድረኽ እውን ንቑሕ ተረአን ወሳኒ ከም ዝኾነ ኣገንዚቡ። ብተመሳሳሊ፣ ኣብ ፓሪስ ፈረንሳ ኣብ ዝተኻየደ ጽምብል፣ ኣደ መንበር ጨንፈር ሃማደኤ ወይዘሮ ዮርዳኖስ ተኽለን ፈጻሚ ጉዳያት ኤምባሲ ኤርትራ ኣብ ፈረንሳ ኣቶ በረኸት ጳውሎስን ነቲ ዕለትን ርዝነቱን ዝገልጽ ንቓልሲ ኤርትራውያን ደቂ ኣንስትዮ ዝምጉስን መደረታት ኣስሚዖም። ሚኒስትሪ ፍትሒ ዝወደቦ ካልኣይ ሃገራዊ ቅነ ሕጊ ኣብ ዞባ ማእከል ብወፈራታት ጽሬትን ደገፍ ኣገልግሎት ሕግን ተጀሚሩ። ወኪላት ኤሪና ዮናታን የዕብዮን ናዝሬት በይንን ዘዳለዎ ዜናዊ ጸብጻብ ፍርቱና ዓንዶም ከተቕርቦ እያ። ሚኒስትሪ ፍትሒ፣ ሕግን ሰብኣዊ ክብረትን ልምዓትን ብዝብል ቴማ ዝወደቦ ካልኣይ ሃገራዊ ቅነ ሕጊ፣ ኣብ ዞባ ማእከል ብወፈራታት ጽሬትን ደገፍ ኣገልግሎት ሕግን ተጀሚሩ። እቲ ብምውህሃድ ምስ ምምሕዳር ዞባ ማእከል ዝተወደበ ወፈራ ጽሬት፣ ብ11ን 12ን መጋቢት ብንኡስ ዞባታት ኣባሻውል፣ ዕዳጋ ሓሙስ፣ ኣርባዕተ ኣስመራን ኣኽርያን ዝተጀመረ ኮይኑ፣ ኣብ ኩለን ንኡስ ዞባታት ክቕጽል እዩ። ነቲ ብዕዙዝ ተሳትፎ ነበርቲ ብሓፈሻ፣ ተምሃሮ ማእከላይን ካልኣይን ደረጃ ድማ ብፍላይ ዝዕመም ዘሎ ወፈራ ንምዕዋት፣ ምምሕዳር ዞባ ማእከል ዝኣኽላ መካይን ወዲቡ ከም ዘሎ ካብ ኣሃዱ ጽሬት ዝተረኽበ ሓበሬታ ኣነጺሩ። ኣመሓደርቲ ንኡስ ዞባታት ኣባሻውልን ዕዳጋ ሓሙስን ወይዘሮ ሳራ ተኽለሚካኤልን ወይዘሮ ሳሊሓ መሓመድን ንኤሪና ኣብ ዝሃብኦ ሓበሬታ፣ ንኣገዳስነት ናይቲ ቅነ ኣብ ምስራጽ ኣፍልጦ ሕግን ባህሊ ጽሬት ኣከባብን ብምጥቃስ፣ ነበርቲ ንዘርእይዎ ዘለዉ ናይ ስራሕ ተበግሶ ሞጊሰን። ተሳተፍቲ ብግዲኦም፣ ኣብቲ ረዚን ትርጉም ዘለዎ ወፈራ ምስታፎም፣ ኪኖቲ ኣብ ጥዕንኦም ዘለዎ ኣስተዋጽኦ ሕልናዊ ዕግበት ከም ዝፈጠረሎም ሓቢሮም። ክሳብ 18 መጋቢት ንኹሉ ክፋል ሕብረተሰብ ብዘሳትፍ መንገዲ ዝትግበር ዘሎ ካልኣይ ሃገራዊ ቅነ ኣፍልጦ ሕጊ፣ ደገፍ ኣገልግሎት ሕጊ ኣብ መላእ ሃገር ኣብ 38 ነቑጣታት ውድድር ሓፈሻዊ ፍልጠት፣ ብማዕከናት ዜና ዝፍነዎ ምስ ቴማ ቅነ ሕጊ ዝዛመዱ ዛዕባታት፣ መደባት ምዕቃብ ኣከባብን ጽሬትን፣ ኣብ ወጻኢ ናብ ዝነብሩ ዜጋታት ዝቐንዐ ብማንዛ ዝካየድ መደብ፣ ከምኡውን ምቕራብ መጽናዕታዊ ጽሑፋት ዝሓቖፈ እዩ። ኣብ ንኡስ ዞባ ፎሮ ኣብ ሃገራዊ መልቀቂ ፈተና ሻምናይ ክፍሊ ልዑል ነጥቢ ዘመዝገባ ደቂ ኣንስትዮ ተሸሊመን። ሓላፊ ቤት ጽሕፈት ሃማመተኤ ኣብቲ ንኡስ ዞባ መንእሰይ ዑስማን ኣሕመዲን ኣብ ዝሃቦ ቃል፣ ምትብባዕ ኣብነታውያን ተምሃሮ ካብ ቀዳምነት መደባቶም ምዃኑ ብምጥቃስ፣ ደቂ ኣንስትዮ ብኩልንትነአን ብቑዓት ክኾና ኣብ ዝካየድ ጻዕሪ ምስ መሻርኽቲ ብንጥፈት ይስራሓሉ ከም ዘሎ ገሊጹ። ሓላፊ ኣብያተ ትምህርቲ ኣብቲ ንኡስ ዞባ መምህር እስማዒል ዓሊ ብወገኑ፣ መስርሕ ምምሃርን ምስትምሃርን ንምሕያል ብሓፈሻ፣ ተሳትፎ ደቂ ኣንስትዮ ተምሃሮ ክብ ንምባል ድማ ብፍላይ ኣበርክቶ ንዝገብሩ ዘለዉ ናይ ስራሕ መሻርኽቲ ሞጊሱ። ብቕዓትን ተሳትፎን ተምሃሮ ክብ ንምባል ዝካየድ ጻዕሪ ንሓደ ኣካል ጥራይ ዝግደፍ ዕማም ከም ዘይኮነ ዝጠቐሰ መምህር እስማዒል፣ ንቕሓትን ተራን ሕብረተሰብ ንምብራኽ ብውህደት ክስራሕ ኣዘኻኺሩ። ተሸለምቲ ብወገነን ዝተገብረለን ምትብባዕ ኣብ ብቕዓተን ደራኺ ኣስተዋጽኦ ከም ዘለዎ ብምሕባር፣ ሞያዊ ስልጠናታት ዝሰፍሓሉ ባይታ ክፍጠር፣ ከምኡውን ክለብ መጽሓፍቲ ክሰፍሕ ዝብል ርእይቶ ኣቕሪበን። ነበርቲ ምምሕዳር ከባቢ ዓዲ ኣረይ ንኡስ ዞባ ሓጋዝ ኣብ ምውጋድ ጎዳእቲ ልምድታት ተርኦም ከዕዝዙ ብ10 መጋቢት ኣብ ዝተኻየደ ኣስተምህሮ መዘኻኸሪ ቀሪቡ። ኣብቲ ሓለፍቲ ጥዕና፣ ኣካላት ኮሚቴ ጥዕና ንኡስ ዞባ ሓጋዝን ነበርቲ ዓዲ ኣረይን ዝተረኽብሉ ኣስተምህሮ፣ ሓላፊ መደበር ጥዕና ከርመድ ነርስ ሮመዳን መሓመድ ስሌማን፣ ጥዕናዊ ኣስተምህሮታት ይካየድ እኳ እንተኾነ፣ ጎዳእቲ ልምድታት ሙሉእ ብሙሉእ ከም ዘይጠፍአ ጠቒሱ፣ ንቑሕ ተሳትፎ ነበርትን ኣነባበርቲ ዓድን ወሳኒ ከም ዝኾነ ገሊጹ። ሸፈነ ኣገልግሎት ድሕነት ኣደን ህጻንን 92 ሚእታዊት፣ ሸፈነ ክታበት ህጻናት 96 ሚእታዊት፣ ተጠቃምነት ኮም ዝመርሖ ከባብያዊ ጽሬት ድማ 83 ሚእታዊት ከም ዝበጽሐ ጠቒሱ ድማ፣ ኣብ ገዛ ምውላድ፣ ምኽንሻብን መትኮሳን ስለ ዘይተወገደ ግዳ፣ ሰብ ሞያ ጥዕና ምክትታሎም ከዕዝዙ ተላብዩ። ኣመሓዳሪ ንኡስ ዞባ ሓጋዝ ኣቶ ናስር ዑመር፣ ነበርቲ ምምሕዳር ከባቢ ዓዲ ኣረይ ንቕሓቶም ብምብራኽ፣ ኣብ ከባቢኦም ንዘለዋ ትካላት ጥዕና ብግቡእ ክጥቀሙለን ኣዘኻኺሩ። ምምሕዳር ከባቢ ዓዲ ኣረይ ካብ ሓጋዝ ንሸነኽ ደቡባዊ ምብራቕ 33 ኪሎ ሜተር ርሒቓ ትርከብ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ኣሜሪካ፣ ብሪጣንያን ኣውስትራልያን ትግባረ ናይቲ ኣብ 2021 ዝኸተሞ ጸጥታዊ ውዕል ንምቅልጣፍ ዘኽእል ስሉሳዊ ርክብ ኣካይደን። መራሕቲ ሰለስቴን ሃገራት ትማሊ 13 መጋቢት ኣብ ኣሜሪካ ኣብ ዘካየድዎ ርክብ እዩ ኣብ ትግባርን ዝርዝራትን ናይቲ ስምምዕ ከም ተዘራረቡ ዝቃላሕ ዘሎ። ብመሰረት እቲ ኣብ ወርሒ መስከረም 2021 ዝተፈረመ ውዕል፣ ኣውስትራልያ ክሳብ 2030 ኣብ ዘሎ ግዜ ኒውክሌሳዊ ኣጽዋር ክዋደደለን ዝኽእላ ብውሕዱ ሓሙሽተ ዝተራቐቓ ሳብማሪናት ካብ ኣሜሪካ ክትሽምት እያ። ብዘይካዚ እቲ ስምምዕ ንኣውስትራልያ ልዕሊ ፍጥነት ድምጺ ዝውንጨፍ ሚሳይላት ዘጠቓለለ ኣጽዋር ክትውንን ዘኽእል ምዃኑ ጸብጻባት የረድኡ። እዚ ኣውስትራልያ ዘመናዊ ኣጽዋር ክትዓጥቕ ዘኽእላ ጸጥታዊ ስምምዕ ንሚዛን ሓይሊ ዞባ ኤስያ ፓሲፊክ ዘመዛብል ምዃኑ ዝጠቐሱ ክኢላታት፣ ኣብቲ ዞባ ዘስዕቦ ጸጥታዊ ጸገማት ቀሊል ከም ዘይከውን ይእምቱ። ንሳዕቤናቱ ዝተገንዘባ ቻይናን ሩስያን ዝርከበን ሃገራት ነቲ ስምምዕ ዘለወን ተቓውሞ ክገልጻ ጸኒሐን ኣለዋ። ሃገራት ምዕራብ ብሓፈሻ፣ ብቐንዱ ድማ ኣሜሪካ፣ ገስጋስ ቻይና ንምብዳህ ኣብ ዞባ ኤስያ እትገብሮ ዘላ ቀጥታውን ዘይቀጥታውን ምትእትታው እናዓበየ ይመጽእ ከም ዘሎ ናይ ቀረባ ተዓዘብቲ ይጠቕሱ። ኣብ ሕቡራት መንግስታት ኣሜሪካ ጽልኢ ዘበገሶ ገበናት ኣብ ዝሓለፈ ዓመት ብ12 ሚእታዊት ክብ ከም ዝበለ ጸብጻባት ሓቢሮም። ዝዓበየ ካብቲ ገበናት ቀቢላውን ሃይማኖታውን ጉዳያት ዘንቆሎ ምዃኑ ዝጠቐሱ እቶም ጸብጻባት፣ ዝበዝሑ ግዳያት ኣፍሪቃውያን ኣሜሪካውያን ምዃኖም ኣረዲኦም። ዳርጋ ብምሉኡ ዝፍጸም ገበናት ብሕሉፋት ጸዓዱ ኣሜሪካውያን ከም ዝካየድ ዝገልጹ ናይ ቀረባ ተዓዘብቲ፣ ዝወሃቦም ፍርዲ ስማዊ ምዃኑ ይወቕሱ። ኣብ ኣሜሪካ ብሕታዊ ዋንነት ብረት ዝጠንቁ ገበናት ቅትለት እውን እናወሰኸ ይመጽእ ከም ዘሎ ይሕበር። ኣብታ ሃገር ዓመታዊ ብመጥቃዕትታት ፎኪስ ብረት ዓሰርተታት ኣሽሓት ሰባት ህይወቶም ከም ዝስእኑ ጸብጻባት የረድኡ። ሩስያ ብመስመር ጸሊም ባሕሪ ካብ ዩክሬን ስርናይ ንምልኣኽ ዝተበጽሐ ስምምዕ ብ60 መዓልታት ክናዋሕ ተሰማሚዓ። ሰብ መዚ ሩስያ ትማሊ 13 መጋቢት ምስ ወከልቲ ውድብ ሕቡራት ሃገራት ኣብ ጀኔቫ ድሕሪ ዘካየድዎ ርክብ እዩ እቲ ስምምዕ ከም ተበጽሐ ዝግለጽ ዘሎ። እቲ ሰደድ ስርናይ ንምውሓስ ብመንጎኝነት ቱርክን ሕቡራት ሃገራትን ዝተበጽሐ ስምምዕ ዝመጽእ 18 መጋቢት ዘብቅዕ እዩ ነይሩ። ኣብ ትግባረ እቲ ዝሓለፈ ዓመት ዝተኸተመ ስምምዕ ዕቃበታት ከም ዘለዋ እትሕብር ሩስያ ክትስርዞ ከም እትኽእል እያ ከተጠንቅቕ ጸኒሓ። እቲ ስምምዕ ድሕሪ ምውላዕ ኲናት ዩክሬን ንዝሰዓበ ቅልውላው እኽሊ ከህድእ ትጽቢት እኳ እንተተገብረ፣ ናብተን ዝተሃስያ ሃገራት ክባጻሕ ከም ዘይጸንሐ እዩ ዝግለጽ። ብኪዳን ሰሜን ኣትላንቲክ ኔቶ ዝጓሃሃር ዘሎ ኲናት ዩክሬን ብደረጃ ዓለም ከይተረፈ ከቢድ ቅልውላው ፈጢሩ ከም ዘሎ ይፍለጥ። ቻይና ለበዳ ኮቪድ-19 ንምግታእ ረጊጣቶ ንዝጸንሐት ዶባታ ንፈለማ እዋን ንወጻእተኛታት በጻሕቲ ክትከፍቶ ከም ዝወሰነት ሓቢራ። ነቲ ለበዳ ንምግታእ ዝተወስደ ስጉምትታት እወታዊ ውጽኢት ከም ተረኽቦ ብምጥቃስ እያ ቻይና ዶባታ ንበጻሕቲ ትኸፍት ዘላ። እቲ ስጉምቲ ተሃስዩ ንዝጸንሐ ጽላት ቱሪዝም ኣብ ምብርባር ተርኡ ልዑል ምዃኑ ሰብ መዚ ቻይና ሓቢሮም። ቻይና ለበዳ ኮሮና ቫይረስ ንምግታእ ተረርቲ ስጉምትታት ካብ ዝወሰዳን ጽቡቕ ውጽኢት ዝረኸባሉን ሃገራት ምዃና ይግለጽ። ምትሕብባር ቻይናን ኣሜሪካን ግድነታዊ ከም ዝኾነን ካብኡ ዝርከብ ረብሓ ዓቢ ምዃኑን ሓድሽ ቀዳማይ ሚኒስተር ቻይና ሊ ኪንግ ገሊጹ። ዓመታዊ ኣኼባ ሃገራዊ ህዝባዊ ባይቶ ቻይና ትማሊ 13 መጋቢት ኣብ ዝተዛዘመሉ እዩ ሊ ኪንግ ብዓብላሊ ድምጺ ቀዳማይ ሚኒስተር ኮይኑ ከገልግል ተመሪጹ። ለበዳ ኮቪድ-19 ንምግታእ ተኣዊጁ ብዝጸንሐ ፖሊሲ ዜሮ መልከፍቲ ንግዳዊ ንጥፈታት ብኣሉታ ከም ተጸልወ ዝጠቐሰ ቀዳማይ ሚኒስተር ሊ፣ ነዚ ንምምሕያሽን ምትእምማን ኣውፈርቲ ናብ ንቡር ንምምላስን ስጉምቲ ከም ዝውሰድ ሓቢሩ። ሃገራዊ ህዝባዊ ባይቶ ቻይና ንፕሬዚደንት ሺ ጂንፒንግ ንሳልሳይ ተኸታታሊ እብረ ብዓብላሊ ድምጺ ከም ዝመረጾ ይፍለጥ። ፕሬዚደንት ሺ ጂንፒንግ ፈለማ ኣብ 2013፣ ዳግማይ ኣብ 2018፣ ብ10 መጋቢት ድማ ንሳልሳይ እብረ እዩ ተመሪጹ። ኣሜሪካን ፊሊፒንስን ሰፊሕ ተባሂሉ ዝተገልጸ ሓባራዊ ወተሃደራዊ ልምምድ ካብ ትማሊ 13 መጋቢት ከም ዝጀመራ ተቓሊሑ። እዚ ኣብ ወሰናስን ፊሊፒንስ ዝካየድ ዘሎ ልምምድ ኣካል ናይቲ ሰራዊት ክልቴና ሃገራት ዓመታዊ ዘካይዶ ምዃኑ ድማ ተሓቢሩ። ኣብቲ ልምምድ ካብ ክልቴና ሃገራት ኣስታት 9000 ኣባላት ሰራዊትን ሓያሎ ወተሃደራዊ ኣጽዋርን ይሳተፉ ከም ዘለዉ ድማ ተገሊጹ። ዕላማ ናይዚ ልምምድ እዚ ኣብቲ ከባቢ ክኽሰት ንዝኽእል ጸጥታዊ ስግኣት ቀጥታውን ቅልጡፍን መልሰ ግብሪ ንምሃብን ንምምካትን ምዃኑ እዮም ኣዘዝቲ ክልቲኡ ሰራዊት ገሊጾም። እዚ ልምምድ እዚ ምትፍናን ቻይናን ፊሊፒንስን ብጉዳይ እጀታ ባሕሪ ደቡብ ቻይና ከሪሩ ኣብ ዘለሉ ይካየድ ከም ዘሎ እዩ ዝጥቀስ። ፍሬድ ዝብል ስያመ ዝተዋህቦ ትሮፒካዊ ህቦብላዊ ማዕበል ኣብ ሞዛምቢክን ማላውን ሰብኣዊ፣ ንዋታውን ኣከባብያውን ዕንወት ኣውሪዱ። እቲ ማዕበል ብዘስዓቦ ሓደጋታት ሓያሎ ኣብያተ ትምህርቲ፣ ጽርግያታት፣ ድልድላት፣ ትሕተ ቅርጺ፣ ሓይሊ ኤሌክትሪክን ካልእን ከም ዝዓነወ ዝጠቐሱ ሰብ መዚ ሲቪላዊ ድሕነት፣ ሰብኣዊ ክሳራታት እውን ከም ዝወረደ ገሊጾም። እቲ ኣቐዲሙ ካብ ዝተመዝገበ ተመሳሳሊ ባህርያዊ ሓደጋታት ንዝነውሐ መዓልታት ዝቐጸለን ብብርታዒኡ ብቐዳምነት ዝጥቀስን ማዕበል ኣብ ውሽጢ ሓደ ወርሒ ዘይመልእ ንኻልኣይ ግዜ እዩ ኣብ ወሰናስን ናይዘን ሃገራት ዝበጽሕ ዘሎ። መንግስቲ ማላዊ ኣብ ዘውጽኦ መግለጺ፣ ተወሳኺ ዕንወት ከይወርድ ብዝተፈጥረ ስግኣት፣ መስርሕ ምምሃርን ምስትምሃርን ንግዜኡ ክቋረጽ ኣዚዙ ኣሎ። ኣብ ዝመጽእ መዓልታት ብርቱዕ ዝናብ ዝዓብለሎ ሕማቕ ኩነታት ኣየር ክኽሰት ከም ዝኽእል ዝእምት ትንቢት ኩነታት ኣየር ስለ ዘሎ፣ መጠን ዝወርድ ዕንወት ከይዛይድ ተሰጊኡ ኣሎ። ዝኸበርኩም ተኸታተልቲ፣ ዜና ንምፍጻም ኣርስታቱ። ፕሬዚደንት ኢሳያስን ፕሬዚደንት ሓሰን ሸኽ ማሕሙድን ኣብ ክልታዊ ዝምድና ዘተኮረ ዘተ ኣካይዶም። ኤርትራውያን ነበርቲ ዓባይ ብሪጣንያ፣ እስራኤልን ፈረንሳን 8 መጋቢት ብልዑል ድምቀት ጸንቢሎም። ሚኒስትሪ ፍትሒ ዝወደቦ ካልኣይ ሃገራዊ ቅነ ሕጊ ብወፈራታት ጽሬትን ደገፍ ኣገልግሎት ሕግን ተጀሚሩ። ኣሜሪካ፣ ብሪጣንያን ኣውስትራልያን ትግባረ ጸጥታዊ ውዕል ንምቅልጣፍ ዘኽእል ርክብ ኣካይደን። ኣብ ኣሜሪካ ጽልኢ ዘበገሶ ገበናት ካብ ዝሓለፈ ዓመት ብ12 ሚእታዊት ክብ ከም ዝበለ ተገሊጹ። ሩስያ ብመስመር ጸሊም ባሕሪ ካብ ዩክሬን ስርናይ ንምልኣኽ ዝተበጽሐ ውዕል ክናዋሕ ተሰማሚዓ። ዝኸበርኩም ተኸታተልቲ፣ ዜና ተፈጺሙ። ሰላም።